ዕዙዝ ሰላምታ ነብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ ዓርቢ 9 ሚያዝያ ፍርቂ መዓልትን ፈረቓን ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ክሳብ ፍጻሜ ምሳና ክትጸንሑ ዕድሜና እዩ። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ብቐዳምነት ኣርእስታቱ። ላዕለዋይ ልኡኽ ኤርትራ ኣብ ህንዲ ናይ ስራሕ ምብጻሕ ይፍጽም ኣሎ። ሚኒስትሪ ሕርሻ ልዕሊ 170,000 መጎጎ ኣድሓነት ከም ዝዘርግሐ ሓቢሩ። ኣብ ንኡስ ዞባ ሓጋዝ ልምዓት ጀራዲን ብዓይነትን ስፍሓትን ንምምዕባል ይስራሕ ኣሎ። ደቡብ ኮርያ ኣብ መሬታ ተዋፊሩ ንዘሎ ሰራዊት ኣሜሪካ ክትከፍሎ ንዝጸንሐት መጠን ገንዘብ ክትውስኸሉ ተሰማሚዓ። ሩስያ ምስ ዩክሬን ኣብ ዘዳውብ ከባቢ ወተሃደራዊ ልምምድ ከም ዘካየደት ተገሊጹ። ኣሜሪካ ዝተራቐቓ ኮምፒውተራት ኣብ ምምዕባል ንዝነጥፉ ጉጅለታት ቻይና ኣብ ጸሊም መዝገብ ኣስፊራ። ኣብ ዝርዝራቱ፣ ኣብ ሪፐብሊክ ህንዲ ናይ ስራሕ ምብጻሕ ዝፍጽም ዘሎ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ምስ ዝተፈላለዩ ሰበስልጣን ናይታ ሃገር ርክባት ኣካይዱ። ልኡኽ ኤርትራ ትማሊ 8 ሚያዝያ ምስ ሚኒስተር ጉዳያት ወጻኢ ዶክተር ጃይሻንካር ከምኡውን ኣማኻሪ ሃገራዊ ጸጥታ ሽሪ ኣጂት ዶቫል ኣብ ዝገበሮ ተኸታታሊ ርክባት ኣብ ኩለ መዳያዊ ክልተኣዊ ምትሕግጋዝን ሓባራዊ ኣገዳስነት ዘለዎም ዞባውን ኣህጉራውን ጉዳያት ዓሚቕ ዘተ ኣካይዱ። ክልቲኦም ሰበስልጣን ህንዲ ሃገሮም ዝምድናኣ ምስ ኤርትራ ንቕድሚት ንምድንፋዕ ዘለዋ ድሌት ብምርግጋጽ ንዝዓዘዘ ሽርክነት ሓያሎ ዕድላት ከም ዘለዉ ገሊጾም። ኣብ መወዳእታ ክልቲኦም ወገናት ኣብ ማሕበራውን ቁጠባውን መዳያት ንምትሕግጋዝ ንምድንፋዕ፣ ንግድን ወፍርን ኣብ ቀንዲ ጽላታት ንምሕያል፣ ከምኡውን ስሩዕ ምምኽኻርን ምልውዋጥ ሓበሬታን ኣብ መንጎ ተዛመድቲ ጽላታት ክግበር ተሰማሚዖም። ሓበሬታ ካብ ሚኒስትሪ ጥዕና። ትማሊ 8 ሚያዝያ ኣብ መወሸቢ ማእከላት ዞባታት ማእከል፣ ሰሜናዊ ቀይሕ ባሕሪ፣ ዓንሰባን ደቡብን ብዝተገብረ ናይ ላቦራቶሪ መርመራታት 19 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም 13 ኣብ ኣስመራ፣ ሰለስተ ኣብ ሰሜናዊ ቀይሕ ባሕሪ ማለት ክልተ ኣብ ናቕፋ፣ ሓደ ኣብ ገልዓሎ፣ ክልተ ኣብ ገለብ ዞባ ዓንሰባ፣ ሓንቲ ድማ ኣብ መንደፈራ ዞባ ደቡብ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ክንክን ክግበረሎም ዝጸንሑ 21 ኣብ ዞባ ማእከል፣ ሸውዓተ ድማ ኣብ ዞባ ዓንሰባ፣ ብጠቕላላ 28 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 3393 በጺሑ ኣሎ። 3166 ካብዚኦም ሓውዮም ዝተፋነዉ፣ 10 ብሞት ዝተፈልዩ፣ 217 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 8 ሚያዝያ 2021። ሚኒስትሪ ሕርሻ፣ ማሕበራውን ኣከባብያውን ረብሓታት መጎጎ ኣድሓነት ኣብ ግምት ብምእታው፣ ኣብ መላእ ሃገር ንምትእትታው ብዘካየዶ ዝጸንሐ ጻዕሪ፣ ልዕሊ 170,000 መጎጎ ኣድሓነት ከም ዝዘርግሐት ኣፍሊጡ። ብዛዕባ እዚ ዝተዳለወ ዜናዊ ጸብጻብ ኣሎ፣ ሚካኤል ሓድጉ ከቕርቦ እዩ። ሚኒስትሪ ሕርሻ ኣብ ዕቃበ ባህርያዊ ሃብትን ዕቤት ናብራን ኣተኲሩ ከካይዶም ናይ ዝጸንሐ ሰፋሕቲ መደባት ውጽኢት ዝኾነት መጎጎ ኣድሓነት ናብ መላእ ሃገር ንምዝርጋሕ ውጽኢታዊ ስራሕ ኣሰላሲሉ። ንኣህጉራዊ ሽልማት ዝበቕዐት ኤርትራዊት ምህዞ ዝኾነት መጎጎ ኣድሓነት፣ ኣብ ርእሲ እቲ ቆጣቢት ጸዓት ምዃና፣ ኣብ ጽሬት ከባብን ምውሓስ ጥዕና ደቂ ኣንስትዮን ዓቢ ኣስተዋጽኦ ከም ዘለዋ ዝሓበረ ጨንፈር ህዝባዊ ርክባት ሚኒስትሪ ሕርሻ፣ ዝርጋሐኣ ንምስፋሕ ኣድማዒ ዕዮ ከም እተዓመ ገሊጹ። ቀንዲ ረብሓታት መጎጎ ኣድሓነት፣ ሃልኪ ዕንጸይቲ ንምንካይ፣ ጽሬት ስድራ ቤታት ንምሕላው፣ ማሕበራዊ ጥቕምታት እውን፣ ናይ ደቂ ኣንስትዮ ተሳትፎ ኣብ ትምህርቲ እውን ንምዕባይ፣ ጥዕና ስድራ ቤት ንምሕላው፣ ብካርቦን ብከላ ዝመጽእ ሓንቲ ስድራ ቤት ኣብ ዓመት 6 ኩንታል ካርቦን ሚኒማይዝ ትገብር ኣላ ማለት እዩ። ሕጂ ንዓለም እውን ኣበርክቶ ኣለዋ። ምብራስ ኣግራብ ከኣ ይንኪ ማለት እዩ። ምኽንያቱ ክንዲ ብጉንዲ ትሰርሕ ብጽልጻል፣ ብቐሸም፣ በቲ ቆጽለ መጽሊ ኢኻ ትሰርሕ ማለት እዩ። ኣብቲ ሚኒስትሪ ሓላፊት ኣሃዱ ዕቤት ናብራ ወይዘሮ መብራቱ ኣብርሃም፣ ማሕበራውን ኣከባብያውን ረብሓታት መጎጎ ኣድሓነት ኣብ ግምት ብምእታው፣ ኣብ መላእ ሃገር ንምትእትታዋ ክካየድ ብዝጸንሐ ግብራዊ ስርሓትን ጎስጓሳትን ዛጊድ ኣስታት 170,000 መጎጎ ኣድሓነት ከም ተሰርሐን፣ ኣስታት 50 ሚእታዊት ካብተን ኣብ ገጠራት ዝርከባ ስድራ ቤታት ተጠቀምቲ ኮይነን ከም ዘለዋን ኣብሪሃ። ብደረጃ ሃገር መጎጎ ኣድሓነት ዝጥቀም ተጠቃሚ ከባቢ 50 ሚእታዊት ኮይኑ ኣሎ። 170,000 እቶን፣ 175,000 ከኣ ተጠቀምቲ ኣለዉ ማለት እዩ። ብደረጃ ዞባ እንድሕር ክንርኢ ኮይና፣ ኣብ ደቡብ ስጋብ 55,000፣ ኣብ ማእከል 51,000፣ ኣብ ዓንሰባ 15,961፣ ኣብ ጋሽ ባርካ 34,200፣ ኣብ ሰሜናዊ ቀይሕ ባሕሪ 6,000፣ ኣብ ደቡባዊ ቀይሕ ባሕሪ ኸኣ 566። መጎጎ ኣድሓነት ኣብ መላእ ሃገር ንምትእትታው ብዛዕባ ኣሰራርሓ ስልጠና ምሃብ ወሳኒ ምንባሩ ዝጠቐሰት ወይዘሮ መብራት፣ ዛጊድ ኣስታት 17,000 ኣዴታት ከም ዝሰልጠና፣ ኣበርክቶአን ድማ ኣዝዩ ዕዙዝ ምንባሩ እያ ትገልጽ። ሓንቲ ካብተን ሞያዊ ስልጠና ብምቕሳም ተጠቀምቲ ዝኾና ደቂ ኣንስትዮ ተቐማጢት ዓዲ ተከሌዛን ወይዘሮ ለተብርሃን ይስሐቅ፣ መጎጎ ኣድሓነት ብዙሕ ብልጫታት ከም ዘለዋን ካብቲ ዝቐሰመቶ ስልጠና ዓቢ ረብሓ ከም ዝረኸበትን እያ ትሕብር። ኣድሓነት ካብ ኩሉ ኣድሒኑና ኣሎ። ካብ ዕንጨይቲ ድዩ፣ ካብ ትኪ ድዩ፣ ካብቲ ቀደም ዝነበርናዮስ ጽቡቕ ለውጢ ኣምጺእና ኣለና እብል ብወገነይ። ዕንጨይቲ ስለ ዘይውድእ፣ ብዕቁን ዕንጨይቲ ስለ ተውጽእ፣ ካብ ትኪ ስለ ትድሕን፣ በዚ ንዓኣ ንመርጽ። ብመሰረት ስትራቴጂያዊ ውጥን ሚኒስትሪ ሕርሻ፣ ኣብ ምዝዛም ዓመተ 2023 ምትእትታው መጎጎ ኣድሓነት ኣብ ኩለንተን ተጠቀምቲ ክኾና ዝኽእላ ስድራ ቤታት ንምዝዛም መደብ ኣሎ። ነዚ መደብ እዚ ንምዕዋት ድማ፣ ኩለን ዝምልከተን ኣካላት መንግስቲ፣ ሃገራውያን ማሕበራትን ስድራ ቤታትን ብንጥፈት ክዋስኣ ሚኒስትሪ ሕርሻ ይጽውዕ። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ሓጋዝ ኣብ ውሱን ዓይነት ምህርቲ ኣተኲሩ ክሰላሰል ንጸንሐ ልምዓት ጀራዲን ብዓይነትን ስፍሓትን ንምምዕባል ይስራሕ ኣሎ። ኣብቲ ንኡስ ዞባ ካብ ዘሎ ኣስታት 18,000 ሄክታር ዝሕረስ መሬት፣ እቲ 657 ሄክታር ብጀራዲን ክለምዕ ዘኽእል ምዃኑ፣ እንተኾነ ግን ዛጊት ለሚዑ ዘሎ ኣዝዩ ንኡስ ክፋሉ ከም ዝኾነ እዩ ዝግለጽ። ኣብ ሽዱሽተ ምምሕዳራት ከባቢ ንኡስ ዞባ ሓጋዝ ብ48 ኣልማዕቲ ዝውነን ጀራዲን ክህሉ እንከሎ፣ ሎሚ ዓመት ምህርቲ ሽጉርቲ ጽቡቕ ውጽኢት ክህብ ትጽቢት ከም ዝግበር ካብ ቤት ጽሕፈት ሕርሻ ናይቲ ንኡስ ዞባ ዝተረኽበ ሓበሬታ የነጽር። እቲ ክለምዕ ዝኽእል መሬት ብምልምዑ ምስ ዝለምዕ፣ ኣብ ርእሲ'ቲ ጠለብ ዕዳጋታት ኣብ ምምላእን ዋጋታት ኣብ ምርግጋእን ዝጻወቶ ተራ፣ ዕድላት ሽቕለት ብምፍጣር መነባብሮ ዜጋታት ኣብ ምምሕያሽ ኣበርክቶ ከም ዝህልዎ እዮም ነበርቲ ዝሕብሩ። ነበርቲ ክለውልዕ ዝሓለፈ ክራማት ብዝወቕዐ ዝናብ ተበላሹ ንምንቅስቓስ ተሽከርከርትን ኣጋርን ኣጸጋሚ ኮይኑ ዝጸንሐ ናይ ሓመድ ጽርግያ ብወፈራ ይጽግኑ ኣለዉ። እቲ ስራሕ ብደገፍ ማሽነሪ ይዕመም ከም ዘሎን ምድግዳግ ብምሩጽ ሓመድ ከም ዘጠቓልልን ኣነባባሪ ዓዲ ኣቶ ናስር ዓብዱ ሓቢሩ። ነበርቲ ብወገኖም ብሰንኪ ምብልሻው ናይቲ መስመር ሕሙማትን ነፍሰ ጾራትን ናብ ትካል ጥዕና ንምብጻሕ ክሽገሩ ምጽንሖም ብምግላጽ፣ በዚ ገንዘቦምን ጉልበቶምን ኣዋህዶም ዝዓምዎ ዘለዉ ስራሕ ጸገሞም ከም ዝቃለል ጽኑዕ እምነቶም ገሊጾም። ንሳቶም ኣስዒቦም፣ ምምሕዳር ንኡስ ዞባ ንዝገበረሎም ናይ ማሽነሪ ደገፍ ኣመስጊኖም። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ። ደቡብ ኮርያ ኣብ መሬታ ተዋፊሩ ንዘሎ ሰራዊት ኣሜሪካ ክትከፍሎ ንጸንሐት ዓመታዊ መጠን ገንዘብ ከም እትውስኸሉ ተሰማሚዓ። ደቡብ ኮርያ ነቲ ክፍሊት ሎሚ ዓመት ብ13.9 ሚእታዊት ክትውስኸሉ ኣብ ስምምዕ ከም ዝበጽሐት እዮም ሰብ መዚ ክልቲኤን ሃገራት ትማሊ 8 ሚያዝያ ኣፍሊጦም። በዚ ድማ በቲ ጉዳይ ንሓያሎ ዓመታት ኣብ መንጎን ዝጸንሐ ዘይምርድዳእ እወታዊ ማዕልቦ ከም ዝረኸበ ተገሊጹ። በቲ ስምምዕ መሰረት፣ ደቡብ ኮርያ ነቲ ኣብ መሬታ ተዋፊሩ ዘሎ ሰራዊት ኣሜሪካ ካብዚ ዓመት እዚ ልዕሊ 1 ቢልዮን ዶላር ክትከፍል ከም ዝኾነት፣ እዚ ድማ ኣብ ዝሓለፈ 10 ዓመታት ዝዓበየ ዓመታዊ ክፍሊት ምዃኑ ጸብጻባት ሓቢሮም። ኣሜሪካ ኣብ ደቡብ ኮርያ ልዕሊ 28,000 ወተሃደራት ኣዋፊራ ከም ዘላ ይፍለጥ። ምስ ዩክሬን ዘይተቓደወት ሩስያ ትማሊ 8 ሚያዝያ ንኽልቲኤን ኣብ ዘዳውብ ከባቢ ወተሃደራዊ ልምምድ ከም ዘካየደት ማዕከናት ዜና ንሰብ መዚ ምክልኻል ሩስያ ብምጥቃስ ኣቃሊሐን። ኣዘዚ ሰራዊት ሩስያ ዕላማ ናይቲ ምስ ምብራቓዊ ሸነኽ ዩክሬን ኣብ ዘዳውብ ግዝኣት ሃገሮም ዝተኻየደ ልምምድ ዓቕሚ ምክልኻል ንምድንፋዕ ምዃኑ ሓቢሮም ኣለዉ። ይኹን እምበር፣ ንወተሃደራዊ ምንቅስቓስ ሩስያ ብዕቱብ ትከታተሎ ከም ዘላ እትሕብር ዝጸንሐት ዩክሬን፣ ነዚ ሓድሽ ልምምድ ብትሪ ክትቃወሞ ከም እትኽእል ብኣግኡ ተኣሚቱ ኣሎ። ብጉዳይ ዞባ ክረምያ ካብ 2014 ኣብ መንጎ ሩስያን ዩክሬንን ዝተፈጥረ ዘይምቅዳው ግና ፈኸም ይብል ከም ዘሎ ጸብጻባት ይጠቕሱ። ኣሜሪካ ኣብ ሓጺር ግዜ ዝተራቐቐ ዕማም ከሰላስላ ዓቕሚ ዘለወን ግዙፋት ኮምፒውተራት ኣብ ምምዕባል ዝነጥፉ ሸውዓተ ጉጅለታት ቻይና ኣብ ጸሊም መዝገብ ኣስፊራ። እዚ ሓድሽ ስጉምቲ ትካላት ኣሜሪካ ናብተን ጉጅለታት ናይ ቴክኖሎጂ ሰደድ ከይገብራ ዝኽልክል ምዃኑ ተገሊጹ ኣሎ። ኣዝዩ ቅልጡፍ ናይ ምቕማር ዓቕሚ ዘለወን ኮምፒውተራት ዘመናዊ ኣጽዋር ኣብ ምምዕባሉን ዓቢ ተራ ከም ዝጻወታ እዮም ክኢላታት ዝሕብሩ። ቻይና ንቴክኖሎጂካዊ ፍርያት ኣሜሪካ ተጠቒማ ወተሃደራዊ ዓቕማ ተደንፍዕ ከም ዘላ እዩ ምምሕዳር ፕሬዚደንት ጆ ባይደን ዝወቅስ ዘሎ። ኣብ ልዕሊ ኣሜሪካ ናይ መልሰ ግብሪ ስጉምትታት ክትወስድ ዝጸንሐት ቻይና፣ ነዚ ሓድሽ እገዳ እውን ተመጣጣኒ ምላሽ ክትህበሉ ከም እትኽእል ብኣግኡ ይእመት። ጃፓን መጠን ትፋእ በከልቲ ጋዛት ክሳብ 2030 ብኣስታት 40 ሚእታዊት ንምጉዳል ትሰርሕ ከም ዘላ ገሊጻ። እቲ ውጥን ኣካል ናይቲ ክሳብ 2050 ክትወቕዖ መዲባ ዘላ ዜሮ መጠን ትፋእ በከልቲ ጋዛት ምዃኑ እዮም ሰብ መዚ ጃፓን ዝሕብሩ። ኣብዚ እዋን እዚ ኣብ ጃፓን መጠን ትፋእ በከልቲ ጋዛት ብ26 ሚእታዊት ከም ዝነከየ ጸብጻባት ናይታ ሃገር ጠቕሱ። ጃፓን ኣስታት 20 ሚእታዊት ንዘሎ ተጠቃምነት ተተካኢ ጸዓት ኣብ 2050 ናብ ልዕሊ 60 ሚእታዊት ከተዕብዮ ወጢና ከም ዘላ እያ ክትገልጽ ጸኒሓ ዘላ። ካብ መካይንን ዓበይቲ ኩባንያታትን ዝትፍኡ በከልቲ ጋዛት ቀንዲ ጠንቂ ክሊማዊ ዋዒ ዓለምና ምዃኖም ክኢላታት ኣከባቢ የረድኡ። ምምሕዳር ፕሬዚደንት ጆ ባይደን ንፍልስጤማውያን ናይ 235 ሚልዮን ዶላር ፊናንሳዊ ደገፍ ከም ዘበርክት ኣፍሊጡ። ሰለስተ ሲሶ ካብዚ ፊናንሳዊ ደገፍ ንወኪል ስደተኛታት ፍልስጤም ናይ ሕቡራት ሃገራት ከም ዝግበር ዝገለጸ ምምሕዳር ፕሬዚደንት ባይደን፣ ርእሰ ምምሕዳር ፍልስጤም ተቋሪጹ ኣብ ዘሎ ዘተ ሰላም ማእከላይ ምብራቕ ሱታፌኡ ከረጋግጽ ትጽቢት ከም ዝግበር ሓቢሩ። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ኣብ ዝሃቦ ጋዜጣዊ መግለጺ፣ እቲ ደገፍ 75 ሚልዮን ዶላር ኣብ ምዕራባዊ ገማግምን ወሽመጥ ቓዛን ኣብ ቁጠባን ምዕባላውን መዳያት ዝውዕል፣ ኣብ መደባት ምህናጽ ሰላም ዝውዕል 10 ሚልዮን ዶላር፣ ከምኡውን ንወኪል ስደተኛታት ፍልስጤም ናይ ሕቡራት ሃገራት ዝብርከት ናይ 150 ሚልዮን ዶላር ፊናንሳዊ ምወላ ከም ዘጠቓልል ሓቢሩ። ርእሰ ምምሕዳር ፍልስጤም ነቲ ብምምሕዳር ፕሬዚደንት ትራምፕ ዝቐረበ እማመ ሰላም ማእከላይ ምብራቕ ድሕሪ ምንጻጉ፣ ኣሜሪካ ንፍልስጤማውያን ትገብሮ ካብ ዝነበረት ፊናንሳዊ ደገፍ እቲ ዝዓበየ ክፋል ከም ዝቖረጸት ይዝከር። ብሰንኪ እቲ ምቁራጽ ናይቲ ምወላ፣ ወኪል ስደተኛታት ፍልስጤም ናይ ሕቡራት ሃገራት ዓመታዊ ካብ ኣሜሪካ ዝረኽቦ ዝነበረ ናይ 360 ሚልዮን ዶላር ምወላ ብምስኣኑ፣ መሰረታዊ ጠለባት ፍልስጤማውያን ስደተኛታት ንምምላእ ተሸጊሩ ምጽንሑ ይሕበር። ወኪል ስደተኛታት ፍልስጤም ናይ ሕቡራት ሃገራት ኣብ ወሽመጥ ቓዛ፣ ምዕራባዊ ገማግም፣ ሊባኖስ፣ ዮርዳኖስን ሶርያን ኣብ ዝርከብ መዓስከር ስደተኛታት ተዓቒቦም ንዝርከቡ ልዕሊ 5.7 ሚልዮን ፍልስጤማውያን መሰረታዊ ጠለባት ኣብ ምምላእ ከም ዝነጥፍ እዩ ዝግለጽ። እስራኤል ኣብ ወሰናስን ከተማ ደማስቆ ንዝርከብ ወተሃደራዊ መዓስከራት ሰራዊት ሶርያ ዕላማ ዝገበረ ናይ ሚሳይል መጥቃዕቲ ከም ዝፈጸመት መንግስቲ ሶርያ ከሲሱ። በቲ ትማሊ 8 ሚያዝያ ዝተፈጸመ መጥቃዕቲ ብውሕዱ ኣርባዕተ ኣባላት ሰራዊት መንግስቲ ከም ዝቖሰሉ ወግዓዊ ኣገልግሎት ዜና ሶርያ ሳና ንኣዘዝቲ ሰራዊት ሃገሩ ብምጥቃስ ኣቃሊሑ። ኣሃዱታት ምክልኻል ኣየር ሶርያ ንመብዛሕትኡ ካብቲ ሚሳይላት ዕላምኡ ከም ዘይወቕዐ ከም ዘበርዓኖ እቲ ኣገልግሎት ዜና ብተወሳኺ ሓቢሩ። እቲ መጥቃዕቲ ካብቲ ምስ ሊባኖስ ዘዳውብ ከባቢታት እስራኤልን ኣኽራን ጎላን ከም እተኻየደን ወግዓዊት መደበር ቴሌቪዥን ሶርያ ገሊጻ። ብዛዕባ እዚ ተኻይዱ ዝበሃል ዘሎ መጥቃዕቲ ዛጊት ብወገን እስራኤል ዝተዋህበ መግለጺ የለን። እስራኤል ንወተሃደራዊ ዕላማታት መንግስቲ ሶርያ ከምኡውን ኢራን ኣብ ሶርያ ደኪናቶ ንእትርከብ መዓስከራት ዕላማ ዝገበረ መጥቃዕታት ክትፍጽም ምጽንሓ ይፍለጥ። ኣብ መወዳእታ፣ ኣሜሪካ ቻይና ኣብ ባሕሪ ደቡብ ቻይና ተካይዶ ዘላ ተኹታኺን ሓደገኛን ክትብል ዝገለጸቶ ወተሃደራዊ ምንቅስቓስ ንጸጥታን ሰላምን ናይቲ ዞባ ብኣሉታ ዝጸሉ ምዃኑ ብምጥቃስ ኮኒናቶ። ኣሜሪካ ነዚ ኩነኔ ዘውጸአት ሓይሊ ባሕሪ ቻይና ኣብቲ ልኡላዊ ግዝኣት ሃገሩ ምዃኑ ዝገለጾ ወሽመጥ ታይዋን ነፈርቲ እትስከም መርከብ ኲናት ዝተሳተፈቶ መጠነ ሰፊሕ ወተሃደራዊ ልምምድ ከም ዝጀመረ ኣብ ዝገለጸሉ እዩ። ብዘይካዚ ሓይሊ ባሕሪ ቻይና ኣብቲ ልኡላዊ ግዝኣቱ ምዃኑ ዝጠቐሶ ምስ ፊሊፒንስ ዘሰሓሕብ ክፋል ባሕሪ ደቡብ ቻይና ዘካይዶ ወተሃደራዊ ምንቅስቓስ ኣሓይልዎ ከም ዘሎ እዩ ዝግለጽ። እዚ ከምዚ ኢሉ እንከሎ፣ ብ7 ሚያዝያ ኣሜሪካ ብወሽመጥ ታይዋን መራኽብ ኲናት ከም ዘሕለፈት ተሓቢሩ። እዚ ብሓይሊ ባሕሪ ኣሜሪካ ዝተወስደ ስጉምቲ፣ ኣብቲ ተኣፋፊ ማያዊ ግዝኣት እተካይዶ ወታደራዊ ልምምድ ከተሐይሎ ምዃና ብእትገልጽ ዘላ ቻይና ተሪር ኩነኔ ገጢምዎ ኣሎ። ኣሜሪካ፣ እቲ ብወታደራዊ ምንቅስቓስ ኣካል ናይቲ ኣብቲ ከባቢ ዝካየድ ንቡር ናይ ኮላ ንጥፈታት ምዃኑ ክትሕብር እንከላ፣ ቻይና ግና ካብ ምጥሓስ ልኡላውነታ ፈልያ ከም ዘይትርእዮ ገሊጻ ኣላ። ቻይና መራኽብ ኲናት ናብ ወሽመጥ ሜክሲኮ ከተንቀሳቕስ ምዃና ትገልጽ ብምህላዋ፣ ምትፍናን ክልቲኤን ሃገራት ብኣሰካፊ ደረጃ ከይዓርግ ዘስግእ ምዃኑ ተንተንቲ ህሉው ኩነታት ይገልጹ ኣለዉ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ መዓልቲ። መደብ ማእገር ንሰንበት 11 ሚያዝያ 2021 ካብ ኣዳልያቶም ዘላ ትሕዝቶታት መደባት። ዕርክነት ኣንጻር ጸወታ ኣብ ኮሌጃት ጎዳኢ ዶ ወላስ ጠቓሚ? ምስ ተማሃሮ ኮሌጅ ስነ ፍልጠት ዝተገብረ ቃለ ምልልስ ብዝሰፍሐ መልክዑ ክቐርብ እዩ። ኣብዚ እዋን እዚ ብዙሓት መንግስታውያን ዘይመንግስታውያን ትካላት ዓለምና ቅርዓት ውሻጠንን ቤት ጽሕፈታትን ብኣዝዮም ውቁባት ዕምባባታትን ኣትክልትን ከማዕርጎ ይረኣያ ኣለዋ። ኣብ ኤርትራ እውን ስራሓት ጀርዲን ኣታኽልትን ዕምባባታትን ዝውቱርን ልሙድን እዩ። ኣብነት ናይዚ ድማ ብርክት ዝበላ ትካላት ሃገርና ብዝለዓለ ደረጃ ይሰርሓሉ እየን። ኣብ ትሕዝቶና እምበኣር ናብ ማእከላይ ቤት ጽሕፈት ኢሚግሬሽን ብምኻድ ብዛዕባ ኣብቲ ቀጽሪ ዘሎ ኣትክልትን ፈጢርዎ ዘሎ ጽባቐን ዝድህስስ ትሕዝቶ ክቐርብ እዩ። ኣብ ንኡስ መደብ ደሃይ መጻሕፍቲ ኣቐዲመን ብደራሲ ተስፋዬ ገብረኣብ ንሕትመት ካብ ዝበቕዓ መጻሕፍቲ የትራቮሎ ዋሻ ማለት በዓቲ ትራቮሎ ሓፈሻዊ ብዛዕባ እታ መጽሓፍ ምስ ደራሲኣ ዝተገብረ ዕላል ክቐርብ እዩ። መድረኽ ዕዱም ጋሻ ማእገር ኣበየናይ ዓውዲ ዝነጥፍ መንእሰያ ሒዛትልና ቀሪባ ዘላ? መድረኽ ዕዱም ጋሻ ክምልሶ እዩ። እዝን ካልእን ምስ ዝተፈላለዩ ጣዕሚ ዜማታት ሰንበት 11 ሚያዝያ 2021 ሰዓት 11 ቅድሚ ቀትሪ ክቐርብ እዩ።